ናይ ብሓቂ ሎሚ ንትሪክ ማልያ ክእክቡላ ዝኽእሉ፣ ውሕስ ክገብርዋ ዝኽእሉ ሎሚ እያ ነይራ። ውድድር ኣዝዩ ሓያል እዩ ነይሩ። ትሪክ እዮም ባዕሎም ኮንትሮል ገይሮሞ። እቲ ናይ ዌዘር እውን ለውጢ ዝረኣናሉ፣ ደረቕ ናብ ማይ ዝኣተውሉ፣ ናብ ኣልፕስ ንጽጋዕ ከም ዘለና ዝረኣናሉ እዩ። ካብቲ ዝቐነየ ብዙሕ ሓደጋታት እውን ናይ ምውዳቕ እውን ኣብቲ መወዳእታ ዝረኣናሉ፣ እቲ ማይ ጠሊ ምዃኑ ባህርያዊ እዩ፣ ሓደ ዓይነት ሓደጋ። ጽቡቕ። ናብ ፈለማ ምልስ ክንብል፣ ሎም ዓመት ብዝተፈለየ ብፍላይ ነተን ናይ ኢንተርሚድየት ኣብተን ፍላት ወይ ኣብተን ጎልጎል ዝዓብለለን ብሓባር ዓባይ ጉጅለ ኣትያ ነቶም ናይ ቅጽበታዊ ውድድር ተቓደምቲ ክተኽስብ ወይ ዝለዓለ ነጥቢ ክወዝዎ እዮም ግምታት ነይሩ። ካብ ፈለማ ሎም ዓመት ግን ብዝተፈለየ ተደጋጋሚ መጥቃዕቲ፣ ብፍላይ ኣብርሃም ሰን ሓደ ካብቶም መጥቃዕቲ ገይሩ ነተን ዝለዓለ ነጥቢ ክወዘን ተዓዚብና ኣለና። ሰለስተ ሻዕ፣ ሎሚ ሳልሳይ ግዚኡ 20 ነጥቢ ወሲዱ ኣሎ። እዚ ኣብታ ቀጠልያ ማልያ ንምሓዝ ዝግበር ሎሚ ኳ ዝያዳ ከሲቡ ኣሎ። ጆናታን ሚላን ኣግፊሕዎ ኣሎ። ንዕኦም ግን ዝያዳ ሃሳይ ኮይኑ ዝስምዓኒ እሞ፣ ኣብዘን ናይ ኢንተርሚድየት እተን ንቀጠልያ ማልያ ዝቃለሳ ጋንታት ክገብርኦ ዝነበረን ወይ ሎሚ ከም ዓቢ ኣብነት እንታይ ክኸውን ነይሩ ትብል? እወ፣ ሓንቲ ናይ ኢንተርማርች እዩ ኣብቲ ምውሳእ ናይ ቀጠልያ ማልያ ደይረኣናዮም። ናይ ቀጠልያ ማልያ ጥራይ ዘይኮነ፣ ዋላ ነቲ ስቴጅ እውን፣ ንቀጠልያ ማልያ ጥራይ ዘይኮነ፣ በዓል ሎቶ ንስቴጅ እውን፣ ንስቴጅ ድሕሪ ክስዕር ዝኽእል ኣሎ ኮይኑ ተጻዋታይ ካብ በዓል እስራኤል ኣካዳሚ ገለ ዝረኣናየን ኩለን ገለ ኣበርክቶ ገይረን እየን። ኣብቲ መወዳእታ ዝነበረ ነቶም ብሬክ ኣወይ ንምልጋብን ገለን ኣበርክቶ ገይረን እየን። ከምኡ ኣበርክቶ ዘይገበረት ኢንተርማርች እያ ነይራ። ከምኡ ኣበርክቶ ስለ ዘይገበረት ከዓኒ እቲ ሓደጋ ዝመፀ እውን ርኢናዮ። እምበር ካልኦት ኩለን ነቲ ቀጠልያ ማልያ ጥራይ ዘይኮነ፣ ነቲ ስቴጅን ነቲ ቀጠልያ ማልያን ኢለን ገለ ኣበርክቶ ካብ መጀመርያ ገይረን እየን። ናይ ብሓቂ ከዓ እሱ ከዓ ኣብ ጎልጎል ዝውዳእ ኮይኑ፣ እተን ናይ ስፕሪንተራት ዝበሃላ ገለ ኣበርክቶ ገይረን ክወፃ ኣለወን። ተፃዋታየን 10 ይእቶ፣ መበል 20 እቶ ብዘይገድስ ኣብቲ ኣበርክቶ ክህልዋ ኣለዎ። ሎሚ ዝያዳ ጽብዮ ዝነበርና ናይ ቢንያም እዩ። እንተኾነ ኣብተን ናይ መወዳእታ 900 ሜትሮ ብዝተጋጠመ ምውዳቕ ወይ ሓደጋ ብርክት ዝበሉ ተቓደምቲ ጉዳይ ኣብ ዝኾነሉ እሱ እውን ወዲቑ ኣሎ። እዚ ገለ ምኽንያታት ክህልዎ ይኽእል ድዩ? ምስዚ ቦታ ምትሓዝ ወይ እውን ናይ ጋንታ ኣበርክቶ፣ ናይ ተደቂ ጋንታ ምትእስሳር ኣለዎ ድዩ? ቦትኡ እንከሎ ተኸጋጥም ዝኽእል ኣብ ስፖርት መውደቕቲ ኣብ ቦትኡ እንከሎ ማለት እዩ። እወ፣ ሕጂ እታ ናይ ቢንያም እታ መውደቕቲ ዘጓነፈት ድሕሪ ርኢናያ፣ ጆናታን ሚላን ኣብታ ቅድሚኣ ነበረ ደሴት ወይ ጅራፊየሪ ኣብኣ እዮም ጆናታን ሚላን ሰኒዎ። ካብ ብዙሕ ጻዕሪ ገይሩ ንጆናታን ሚላን ምስ ሓዞ ብዙሕ ጻዕሪ ገይሩ እዩ በይኑ ጆናታን ሚላን ሒዝዎ ምስ ቲም ሚለር ነይሮም ክልቲኦም። ኣንጎሎ ጊና ንጆናታን ሚላን ብፍጥነት ስለ ዝተጠወ ቢንያም ከኣ ሪስክ ስለ ክወስድ ዘይደለየ ኣብኣ ተፈንቲቶም። ወዲ ጋንታ ንቢንያም ሓደ ነይርዎ ተትኸውን ነዛ ቦታ እዚኣ ምሸፈነሉ ናብቲ ዝድለ ቦታ ከም ወዲ ጋንታ ስለ ዘይነበሮ ቢንያም ኣብቲ መወዳእታ ከምጽእ ዝኽእል ነታ ቦታ ንምሽፋን ከኣ ኣብ ዘይተደልየ ሃልካ ኣብታ ሃልኩ ከሎኻ እታ ናይ ምውዳቕ ኣጓኒፋ ማለት። ሕጂ ኩሉ ግዜ ወዲ ጋንታኻ ከሉ ዋላ ቲም ሚለር ስለምንታይ ወዲቑ እንድሕር ኢልና ደጋንቱ ኣብቲ ከባቢ ሽዑ ኣይነበሩን። ኣብታ ምዝዋር ሃሊኾም ስለ ዝነበሩ ቲም ሚለር እውን ንጆናታን ሚላን ዳርጋ ይተሪፍ ነይሩ። ትሪክ ግና ሓደ ሰብ ውሑስ ነይርዎ ንጆናታን ሚላን መወዳእታ ዝተረፈ ሓደ ሰብ ውሑስ ነይርዎ። ትሕቲ 500 ሜትሮ ሓደ ሰብ ነይርዎ። እዚ ሓደ ሰብ እዚ ከዓ ካብ ኩሉ ሓደጋ ኣውፂዎ ልክዕ ነቲ ሴፍ ዝኾነ ቦታ ከዓ ሒዞሞ ስለ ዝፀንሑ እሶምን ሎቶን ሒዞሞ ስለ ዝፀንሑ ካብቲ ሓደጋ ድሒኖም። እቲ ኣንጎሎታት ዝበዝሐ ስለ ዝነበረ እታ ውድድር ምስቲ ጠሊ ናይ ማይ ዘለዎ ንዕኡ ኣብ ግምት እትዮም ኢንተርማት ካብቲ ኩሉ ስራሕ ወፂኦም ስራሕ ውዒሎም ሙሉእ መዓልትስ ካብ ስራሕ ናይ ጋንታ ወፂኦም ውዒሎም። ኣብ ምልጋብ ነታ ሃዲማ ዝወዓለት ኣይወዓሉን። ኣብ ብሬክ ኣወይ ኣይወዓሉን። ኣብ ኩሉ እንድሕር ኣብ ሊድ ኣውት እውን ኣብ ናይ ቢንያም ኣብቲ 20 ኪሎ ሜትር ክበፅሑ ከለዉ እውን ኣይነበሩ። እንድሕር ዘይነበሩ ኣብቲ መወዳእታ 5 ኪሎ ሜትር፣ 10 ኪሎ ሜትር ድጊና ክህልው ኣለዎም ግድን። ክልተ ሰብ እዮም፣ ሰለስተ ሰብ እዮም፣ ብውሕድ ሰለስተ ሰብ ወይ ክልተ ሰብ ክህልው ኣለዎም። ብፍላይ ኣብቲ 5 ኪሎ ሜትር ትርፎ። ሕጂ ዘይምህላው ኣብኡስ እታ ጋንታ ደኺሞም ድዮም፣ ዓቕሞም እቲ ሳልሳይ ሰሙን ስለ ዝኾነ ድዮም ደኺሞም፣ ኣነ ክርዳእኒ ይከኣለን። ምስቲ ተዓቂቦሞ ዝወዓሉ ኣብ መወዳእታ ጥዑይ ስራሕ እየ ተጸቢያን። ተዓቂቦም ስለ ዝወዓሉ ጥዑይ ስራሕ ክሰርሑ እዮም ኢለ ሓሲበ፣ ግና ጥዑይ ስራሕ ስለ ዘይሰርሑ ኣብ ሓደጋ ኣትዮም። ጥራይ እቲ ሓደጋ ብሰላም ካብቲ ሓደጋ ይውጻእ። ሊድል ትሬክ ግና እታ ትግባእ ሎሚ ነታ ማልያ ናይ ብሓቂ እዮም ጽዒሮምላ። እታ ማልያ ኸኣ ሎሚ ኣብ ውሕስቲ ትኸውን ነይራ። ሎሚ ጆናታን ሚላን እንተዝሰዓር ነይሩ፣ ኣብዛ መወዳእታ ነጥቢ እንተዘይመዝግብ፣ ወይ ኣብዛ ሓደጋ ናይ ምውዳቕ ጆናታን ሚላን ነይሩ ተትኸውን፣ እታ ቀጠልያ ማልያ ክወስዳ ዘሎ ተኽእሎ ጸቢብ ምኾነ፣ ኣይምወሰደን እውን። ብቁጽራዊ ሓቂ ጥራይ ኢና ክንጽበ እምበር፣ ፖጋቻር ምወሰዳ ማለት እዩ። በርካታ ኣብዘን ዝቕጽላ መዓልታት ሰለስተ መዓልቲ ከመዝግብ ስለ ዝኽእል። ሕጂ ናይ ብሓቂ ትሪክ፣ እታ ተጻወትዋ ናይ ብሓቂ ነታ ቀጠልያ ማልያ፣ ዝበዝሐ ፐርሰንቴጅ ናብ ሕቑፎም መትዮም ኣለዉ። ኣብቲ ናይ ጽባሕ እሞ ክትመጽእ፣ ሙሉእ ብሙሉእ ነቶም ናይ ግዜ ተቓደምቲ ዝጥዕም እዩ። ኣብ ፈለማ ኪሎ ሜተር ወይ ኣብቲ ናይ መጀመርያ 23 ኪሎ ሜተር ሓንቲ ናይ ኢንተርሚዲየት ኣላ። ኣብ ተራ ቦታ እያ። ብዙሕ መጥቃዕቲ ክረኣየላ ኣይግመትን። ምስቲ ሕጽር ኪሎ ሜተር ምናልባት ግን ከምዚ ሎሚ ዓመት ንሪኦ ዘለና ግን መጥቃዕትታት እውን ኣብ ሓጺር ኪሎ ሜተር እውን ክጋጥም ስለ ዝኽእል ዝለዓለ ነጥቢ እውን ክውሰድ ይኽእል እዩ። ብዝኾነ ናብቲ ናይ ግዜ ተመጺና ግን ሰለስተ ናይ ሆርስ ካታጎሪ ዓቐብ ዘለዎ እዩ። እዚ እንታይ ዓይነት ፍጻሜታት ከምጽእ ክእል ፍልልይ? እዚኣ እታ ዝኸበደት መድረኽ ናይ ዙር ፈረንሳ እያ። ኣብ መንጎ ዮናስ ቪንጌጋርድ ምስ መራሒ ዘሎ ታዲ ፖካቻ ፍልልይ ክተምጽእ ዝያዳ ክተምጽእ ትኽእል እያ ዝብል ግምታት ኣሎ እሞ ናትካ ሓሳብ ኣብዚ እንታይ እዩ? እቲ ናይ ዓቐብ ከኣ ከም ርዱእ እቲ ዝዕወት እውን ዝያዳ ናብኡ ስለ ዝወጽእ ናብ ታደይ ፖጋቻ ምዃን ኣይተርፎን እዩ። ኣብታ ናይ ግዜ ግን እንታይ ትጽቢታት ኣለካ? ሕጂ እዛ ናይ ጽባሕ እዛ ኮል ደ ላ ሮዝ ትበሃል ዓቐብ ድሕሪ ነዊሕ እዋን እያ ትኣቱ ዘላ። ኣዝያ እታ ዝበርትዐት ዓቐብ እያ። ሰለስተ ሆርስ ካተጎሪ ከኣ ኣዝዩ ብርቱዕ እዩ። እሞ ከኣ ዳርጋ ኣብ ዓቐብ እያ ትጅምር እታ ውድድር። ኣብ ዓቐብ ምጅማር ማለት ተቓደምቲ ኣዝዩ ዋጋ ካይረሰንካ ንብሬክ ኣወይ ንምግባር ዝግበር ስካትታት ንፈልጦ ኢና። ኣብዛ ናይ ጽባሕ ሕጂ ብዙሓት ተቓደምቲ እውን ኣውት ኦፍ፣ ካብ ግዜ ወጻኢ ኮይኖም ክስረዙላ ዝኽእሉ ጽባሕ እያ ዘላ። ብፍላይ ስፕሪንተራት ካብ ግዜ ወጻኢ፣ ስለምንታይ ኣብ እግሪ ዓቐብ ትጅምር ስለ ዘላ፣ ካብ እግሪ ዓቐብ ኣገዳሲ ሰብ እንድሕር ሃዲሙ፣ እታ ግሩፕ እውን ፍጥነታ ትውስኽ እያ። ፍጥነታ ድሕሪ ወሲኻ ከኣ እቲ 15% ገደብ ግዜ ዝበሃል ቅልጡፍ ክኸውን ማለት እዩ። ዝወሃቦም ግዜ ቅልጡፍ ክኸውን፣ ናይ ምስራዝ ተኽእሎም ጽባሕ ሕጂ ዋላ በዓል ጆናታን ሚላን እውን ብዙሕ ስራሕ እዩ ዝጽበዮም ዘሎ ንትሪክ ማለት እዩ። ጽባሕ ጆናታን ሚላን ኣብ ግዜኡ ንምእታው ኣዝያ ሓያል ስራሕ ደድልያ። ጽባሕ ናይ ብሓቂ ሎሚ እተን ነጥቢ ምኽሳቡ ጆናታን ሚላን ኣብቲ ብሬክ ኣወይ ነታ ኢንተርሚዲየት ስፕሪንት ኢሉ ሃለኽለኽ ስለ ዘይብል ኣብኡ ሓደ ጎኑ ዓሪፉ ኣሎ። ጥራይ ምስታ ግሩፖ፣ ምስታ ግሩፔቶ ንብላ፣ ምስታ ዝተቖርጸት ግሩፖ ሰለይ ኢልካ ምምጻእ ነቲ ግዜኡ ሓልዩ። ሰለይ ጊና ዘይኮነ ጊና ነቲ ግዜ ንኽሕሉ እንተ ተሪፍካ ልዕልቶም ቀዳሞት ኢኻ ሓደ ሓደ ግዜ ትዝውር። በርከት ነቲ ግዜ እውን ክሽፍኖ ኣለካ። ሕጂ ከምኡ ስለ ዝኾነ ጽባሕ ሓያል ስራሕ እዩ። ኣብቶም ናይ ብጫ እውን ብዙሕ ለውጢ ንርእየላ እዩ። ዋላ 4 ደቂቕ ይብጻሕ ናይ ፖጋቻር ዝኾነ ነገር ከጓንፍ ይኽእል እዩ። ሓደጋ ኣሎ፣ ዌዘር ዘይምስምማዕ ኣሎ። ከምዚ ናይ በዓል ቫንደርፑል፣ ቫንደርፑል ኒሞንያ ስለ ድሓመመ ገለ ዝበሃል፣ እቲ ሕማም ኣብ መወዳእታ እቲ ውህሉል ድኻም እዩ ሕማም ደምጽእ። ነቲ ሕማም ደምጽኦ ውህሉል ድኻም እዩ። ሕጂ እቲ ቀሊል ዝመስል ሕማም ምስቲ ውህሉል ድኻም ቀልጢፉ የጥቅዓካ። ሕጂ ጽባሕ ከቢድ ጸወታ ዝረኣየላ ስለ ዝኾነ ኣብ ናይ ግዜ ብዙሕ ለውጢ ንርእየላ ኢና። ኣብ ናይ ቀጠልያ ማልያ እውን ስጋዕ መወዳእታ ውድድር ስለ ዝኾነ ስጋዕ መወዳእታ ኢድካ ምሃብ ስለ ዘየለ፣ ጆናታን ሚላን ከኣ ምስቲ ናይ ዓቐብ ዘለዎ ናይ ምድያብ ዓቕሙ ብዙሕ፣ ኣብርሃምሰን ዕድል ዝገበርዎ ሎም ዓመት ኣብርሃምሰን ካብ መስበርቲ ስለ ዝመጸ እቲ ቀዳማይ ክልተ ሰሙን መስበርቲ ስለ ዝነበሮ ኣብ ብዙሕ ዋሳ ኣይነበረን። ሕጂ ስለ ዝሓወየ ነቲ ነጥቢ ሕጂ ድሮ 130 በጺሑ ኣሎ ኣብርሃምሰን። እሱ ዕድል ገይሮም እዮም። እምበርከስ ኣብርሃምሰን እንዳሃደመ ነዘን ኣብ ኢንተርሚዲየት ዝግበራ ምሓዘን ነይሩ። ግና ኣብርሃምሰን ተፈንቲቱ ምህላዉ ናይ ብሓቂ እዮም በዓል ጆናታን ሚላን ዕድል ገይሮም። ጽባሕ ግና እታ ዝበርትዐት ካብ መጀመርያ ክትረአ ዘለዋ ኣዝያ ብልጽቲ ጸወታ ከምዛ ናይ ትማል ነበረት ውድድር ብሉጽ ጸወታ ዝረኣናላ መወዳእታ ልዕሊኣ ትበልጽ ጸወታ ኢና ክንርኢ። እቲ ናይ ግዜ እውን ቪንጌጋርድ ኣዝዩ ኣብ ጥርዚ ብቕዓት እዩ ዘሎ። ግርማ ልዕሊ ዓቕሙ ስለ ልዕሊ ዓቐን ጽቡቕ ስለ ዘሎ ፖጋቻር እምበር በዚ ትማል ዝረኣናዮ ኣብ 10%፣ 26፣ 27 ክሕዞ ኪሎ ሜተር ኣብ ሰዓት ኣብ መወዳእታ ክንደይ ካሶታት ፈቲኑ ድሓረይ ንፖጋቻር ክሕዞ ከሎ ጽቡቕ እዩ ዘሎ ዓቕሙ። ጽባሕ እውን ገለ ነገር ከርእየና ክእል እዩ። ምስ ናይ ጃምቦ ናይ ጋንታ ስርሖም ጽቡቕ ስራሕ ሃዲምካ ሰብ ኣብ ምጽናሕ ገለ ዝጸንሕዎ ጽቡቕ ስራሕ ንርኢ ንኸውን ኢና። ናይ ቀጠልያ ማልያ እውን ስጋዕ መወዳእታ ከም ዝብለካ ብዝኾነ ክእለ ስለ ዝኽእል ሰብ እዚ ሎሚ ዘጓነፈ ናይ በዓል ቢንያም ኣካል ስፖርት ስለ ዝኾነ ጥራይ ሓውዮም ናብ ንቡር ምጽኡ ደሓን እዩ ዝመስል። ቢንያም ብዙሕ መጉዳእቲ ዘለዎ ኣይመስልኒ። ደሓን እዩ፣ ሰብ ከይሻቐል ምእንታን ዋላ ሓንቲ ማለት ኣብ ጽቡቕ እዩ ነይሩ ሽዑ። ጥራይ እቲ ሓኪም ናይ ጋንታ እንታይ ይብሎ ሓቢርካ ምጽባይ እዩ። እምበርከስ ነቲ ዝቕጽል ውድድር ስለ ዝሓስቡ እዮም። ሕጂ ዝኾነ ድሕሪ ሓደ ተቐዳዳማይ ንቫንደርፖል ኣይትኣቱን ኢኻ ኣብዚኣ ክብሎ ከሎ ዝቕጽል ውድድር ስለ ዘለዎ ካብኡ ዝዓቢ ውድድር ነዚ ዋጋ ክኸፍሉ ስለ ደልየሉ እዩ። ኣብዚ ዋጋ ምኽፋል ማለት ጠርሽካ ካብቲ ነዊሕ ኣዋርሕ ምእላይ ስለ ደምጽእ ድሕሪ ወርልድ ቻምፒዮን መጽእ ኣሎ፣ ገለ መጽእ ኣሎ ስለ ዝኾነ ተቐዳደምቲ ዝኾነ ነገር ክረኣዮም ከሎ ቀልጢፎም እዮም እቶም ሓኪም ናይ ጋንታ ሪስክ ክወስድሎም ኣይደልዩ፣ ቀልጢፎም ይኣልይዎም። ስለምንታይ ዝዓቢ ውድድራት ብሕጂ ስለ ደሎ ማለት እዩ።